ሰላም ክቡራት ተኸታተልቲ ህድሞና ኤክስትራ። ብዙሕ ግዜ ኣብ ዝተፈላለየ ዜናታት ዝተፈላለዩ ሰባት ገለ ኣገራሚ ዝኾነ ነገራት ብምግባር ሽሞም ክጸውዑን ተፈላጥነት ክረኽቡን ርኢኹም ትኾኑ ኢኹም። ብተወሳኺ እውን እዞም ፍሉይ ነገር ገይሮም ሕልፊ ሰቦም ስም ክረኽቡ ዝደልዩ ሰባት ንዕኦም ጥራይ ኣብ ዝተዳለወ መዝገብ ክብረ ወሰን ዓለም ክሰፍሩ እንከለዉ ሽሞም ከኣ ንዘለኣለም ተዘካሪ ክኸውን እዩ ዝረአ። በዚ ምኽንያት እዩ ድማ ኣብዚ ግዜ ገለ ሰባት ፍሉይ ነገር ብምግባር ሽሞም ከጸውዑ ክጽዕሩ እዮም ዝረኣዩ። ንሕጂ ኸኣ ካብቶም ኣብ መዝገብ ክብረ ወሰን ዓለም ሰፊሮም ዘለዉ ግን ከኣ ኣገረምቲ ሰባት ንርአ። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። ማይክል ሎቲቶ። ማይክል ሎቲቶ ብ1950 ዝተወልደ ፈረንሳዊ ዜጋ ኮይኑ ካብ ካልእ ሰብ ፍልይ ዝበለ ዓይነት ኣመጋግባ ስለ ዝነበሮ እዩ ኣብ መዝገብ ክብረ ወሰን ዓለም ክሰፍር ዝኸኣለ። እዚ ኸኣ እቲ ውልቀ ሰብ ዝኾነ ሓጺን፣ ጎማ መኪና፣ ኮታስ ዝረኸቦ ሓጺነ መጺን ዝበልዕ ብምዃኑ እዩ። ካብዚ ሓሊፉ እውን ማይክል ሎቲቶ ኣብ ዝተናውሐ ግዜ ሓንቲ ምልእቲ ካብ ጥቕሚ ወጻኢ ዝነበረት ነፋሪት ዝበልዐ ኮይኑ ኣብ ጥዕንኡ ኸኣ ዝኾነ ጸገም ኣየምጽኣሉን እዩ ነይሩ። እዚ ሰብኣይ ድማ ኣብ 2007 ክዓርፍ እንከሎ ብካልእ ተፈጥራዊ ጉዳይ እምበር ምስዚ ናይ ሓጺን ምብላዕ ባህሪ ዝኾነ ዝተኣሳስር ኣይነበሮን። ብህይወቱ ዝተቐብረ። ተወላዲ ቸክ ሪፐብሊክ ዝኾነ ዘንዳክ ዛህራዳካ ዝተባህለ ሰብኣይ ኣገራሚ ብዝኾነ መልክዕ እዩ ብህይወቱ ኣብ ሳንዱቕ ናይ ሬሳ ብምእታው ንኣስታት 10 መዓልታት ክቕበር ክኢሉ። እዚ ሓንቲ ምስ ግዳም እተራኽብ መስተንፈሲ ቱቦን ከምኡ ኸኣ ሓካይሙ ዝከታተልሉ ስልክታትን ካልእ ዘይነበሮ ሰብኣይ ከይበልዐ ከይሰተየ እዩ 10 መዓልቲ ትሕቲ መሬት ዝጸንሐ። በዚ ኸኣ ሪከርድ ሒዙ ሽሙ ኣብ መዝገብ ክብረ ወሰን ዓለም ከጽሕፍ እንከሎ ኣብ ትሕቲ መሬት እታ ዝኸበደት ነገር ከኣ ጽምኢ ጥራይ ከም ዝነበረት እዩ ተዛሪቡ። ብርእሱ ነገራት ዝሰብር። ኣሜሪካዊ ከለን ሼሊ ሓደ ካብቶም ኣብ ነብሰ ምክልኻል ዘድሃበ ዓይነት ቅልስ ዘተኩሩ ሰባት ኮይኑ ብርእሱ ድማ ናይ ሽቓቕ ኮፍ መበሊ ብምስባር እዩ ክብረ ወሰን ሒዙ ዝርከብ። ኣብቲ ደያኑን ተኸታተልትን ዝተረኽብዎ ፍሉይ መዓልቲ ድማ እዚ ኣሜሪካዊ ውልቀ ሰብ 46 ናይ ሽቓቕ ኮፍ መበሊ ብርእሱ ብዘይ ዝኾነ ጸገም ክሰብር ብምኽኣሉ ነቲ ቅድሚኡ ተታሒዙ ዝነበረ ክብረ ወሰን ሰይሩ እዩ ሽሙ ኣብ መጽሓፍ ክብረ ወሰን ዓለም ከጽሕፍ ዝኸኣለ። ዝገፍሐ ኣፍ ዝውንን። ኣብዚ ዓለም እቲ ዝገፍሐ ኣፍ ዝውንን ውልቀ ሰብ ተወላዲ ሃገር ኣንጎላ ዝኾነ ፍራንቸስኮ ዝተባህለ ውልቀ ሰብ እዩ። እዚ ኣብ ኣፉ ንጋድም ብዘይ ዝኾነ ጸገም ናይ ኮካ ወይ ፔፕሲ ታኒካ ክእቱ ዝኽእል መንእሰይ ኣብ ዓዲ ጥልያን ኣብ ዝነበረ ውድድር እዩ ነዚ ክብሪ ክበቅዕ ዝኸኣለ። ኣብቲ ኣብ 2010 ኣብ ሮማ ዝተኻየደ ውድድር ድማ እዚ ኣንጎላዊ ዜጋ ብዘይ ዝኾነ ጸገም ድሌቱ ኣብ ኣፉ ከቐምጥ ብምኽኣሉ ኣብ መዝገብ ክብረ ወሰን ዓለም ዝገፍሐ ኣፍ ዘለዎ ሰብ ተባሂሉ እዩ ክብረ ወሰን ጨቢጡ ዝርከብ። ንሱ ብዛዕባ እዚ ክዛረብ እንከሎ ድማ ኣብ ዓዲ ኣንጎላ ኣብ ጎደናታት ርእሰ ከተማ ሃገሩ ስቕ ኢሉ ንድኾነ ዘርእዮ ዝነበረ ተውህቦ ኣብ መዝገብ ክብረ ወሰን ከስፍሮ ምኽኣሉ ሕጉስ ምዃኑ እዩ ገሊጹ። የዒንታ ካብ ቦትኡ እተውፅእ። ኪም ጉድማን እትበሃል ኣብ ቺካጎ እትነብር ሰበይቲ የዒንታ ካብቲ ንቡር ቦትኡ 12 ሚሊሜተር ብምውፃእ ፍሉይ ሪከርድ ሒዛ እያ እትርከብ። ነዚ ተውህቦ ክተለልዮ ዝኸኣለት ድማ ሓደ ግዜ ርእሳ ምስ ተሃረመት የዒንታ ካብ ንቡር ቦትአን ክወፃ ብምኽኣለን እዩ። ካብኡ ንድሓር ድማ ተውህቦኣ ኣለልያ ክሳብ ኣብ መዝገብ ክብረ ወሰን ዓለም ትጸሓፈሉ ኣብ ዝደለየቶ ግዜ የዒንታ ካብ ቦትአን ከተውፅእ እያ እትረአ። ብመልሓሱ ድሌቱ ዝስከም። ቶማስ ብላክትሮን እዩ ዝበሃል። እዚ እንግሊዛዊ ዜግነት ዘለዎ ውልቀ ሰብ ድማ ንኣስታት 6 ዓመታት ዝኣክል ብመልሓሱ ክብደት ዘለዎም ነገራት ንኽስከም ፍሉይ ልምምዳት እዩ ገይሩ። ኣብቲ ልምምዳት ድማ ንመልሓሱ ኣንኪሉ መሰከሚ ይገብረሉ እሞ ኣብኡ ኸኣ ነገራት ሰቒሉ ሓፍ ከብሎ እዩ ዝኽእል። ኣብ 2008 ከኣ ብመልሓሱ 12.5 ኪሎ ግራም ብዘይ ዝኾነ ጸገም ክስከም ብምኽኣሉ ኣብ መዝገብ ክብረ ወሰን ዓለም በዓል ዝሓየለ መልሓስ ተባሂሉ እዩ ክምዝገብ ክኢሉ ዝርከብ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።